ሳዋ፣ ሳዋ፣ ሽጉ። ሳዋ ሽኮር ኢንተርቴይንመንት። ፍቕሪ ስኒት ከባቢና፣ ነዋ ሓጎስ ኩሉ ጥዕና፣ ሓድሽ ዓመት ይግበረልና። ዓመት ይግበረልና። ፍቕሪ ስኒት ሙሉ ጥዕና፣ ራዋ ሓጎስ ኣብ ከባቢና፣ ሓድሽ ዓመት ይግበረልና። ሓድሽ ዓመት ይግበረልና። ክቡራት ተኸታተልቲ ሳዋ ሽኮር ኢንተርቴይንመንት፣ ብመጀመርያ ሰላምታ። ነዊሕ ግዜ ጠፊኤኩም እኸውን። ደሓን ግን ብምንታይ ክኽሕሰኩም እየ? ሎሚ በታ ምጭውቲ ከተማና ኣስመራ እየ ዘለኹ። ርሑስ ሓድሽ ዓመት፣ ርሑስ በዓል ልደት እንዳበልኩ መደበይ ክጅምር። እንታይ እቲ መደብ ተልኩምኒ ሎሚ? እታ ምጭውቲ ከተማና ካልኣይቲ ሮማ ተባሂላ ትጽዋዕ ማእከል ከተማ እየ ዘለኹ። ኣስመራ ከመይ ኣላ? ሰብ ዝብላ ዶ ወላ እቶም ኣብኣ ዘለና ኢና ንምስክረላ? ንሕና ኣስመራ ብመብራህታን ብዝተፈላለየ ደኮሬሽን ወቂባ ናይ ሓድሽ ዓመት ኢና ንሪኣ ዘለና። ሕጂ ምልእቲ ኣስመራ ክወስደኩም እየ። ማእከል ከተማ ኤሪቴል ከባቢ እየ ዘለኹ፣ ከባቢ ኤዱኬሽን ኣለና። ሕጂ እንዳኸድና እንታይ ለውጥታት እያ ርእያ ኣስመራ ኣብዚ ቀረባ ግዜ? ኣብዚ ሓድሽ ዓመት 2026 እንታይ እያ ከተርእየና? በብዓይነቱ ሴማፎሮ ዝነበረ ናይ ቀደም ተዓርዩ ብሓድሽ ተተኪኡ፣ ዘይነበሮ ጎደናታት ወፂኡሉ፣ ናይ ኣጋርን ናይ ማካይንን ፍሉይ ብሕጊ ከምዚ ንሪኦ ዘለና ሕጂ ረኣይዎ፣ ኣጋር ዝሓልፈሉ ዘሎ ሴማፎሮ ወሊዕሉ እዩ ዝኸይድ ዘሎ። ማካይን እውን ጸኒሐን ክሓልፋ እየን። ከምዚ ብስነ ስርዓት እዩ ዝኸይድ ዘሎ ህዝብና። ኣስመራ ናበይ ገጻ ትኸይድ ኣላ? ኣብ 2026 እንታይ እያ ከተርእየና ኣስመራ? ረኣይዎ። እሳን ህዝባን ከመይ ተሓጒሱ ነዛ ዓመት እዚኣ ይቕበል ኣሎ። ከምዚ ትርእይዎ ዘለኹም እዩ። መንእሰያት ሕጂ ድሕሪ ቁሩብ ደቓይቕ ክዕጾ እዩ መስመር፣ ምኽንያቱ ንኣጋር ጥራሕ ክፍነወሉ እዩ እቲ መደብ። ሰናይ ጉዕዞ ኢለ ጀሚረልኩም ኣለኹ። ምልእቲ ኣስመራ ኢና ክንከይድ እንድያሞ። ኤሪቴል ክብል ጸኒሐ። እዚ ሕጂ በጺሐ ዘለኹ ቦታ ከባቢ ሲኔማ ኣስመራ ኢና ዘለና። ኣፍ ደጊኡ ረኣይዎ። ከምቲ ዝነበረ ጥራሕ ኣይኮነን ዘሎ ኣስመራ። ኣብ ኣፍ ደገ ሕጂ፣ እዚ ኣፍ ደገ ወቂቡ ስለ ዘሎ ሲኔማ ኣስመራ ምዃኑ ከማን የጋግየካ እዩ። ምዃኑ ግን ኣብዚ ኮይነ ምስ ዝወጽእ ሲኔማ ኣስመራ ምዃኑ ሙሉእ ብሙሉእ ክርድኣና እዩ። ከመይ ዓይነት ፍስሃ ወሰላም እያ ደላ ኣስመራ፣ ብመብራህቲ ወቂባ። እቲ ሓድሽ ነገራ ከርእየኩም ዝበልኩኹም ሴማፎሮ እዩ። ብዝኸድናዮ ጎደና ኣጋርን ማካይን ዝሓልፋሉ ብካልኢት ዝነግር ሴማፎሮ እዩ ዝስራሕ ደሎ። ኤርትራ ንቕድሚት እያ ዝስጉም ደላ። እቶም ጸልሚታ ትብልዋ ንባዕልኹም ጸልሚትኩም ኣለኹም። ኣስመሪኖ ግን ካሊኣ ትመስል ደላ። ኣብዚ ፊት ኮይና ምስ ንሪኣ ንረኣዮ ከባቢ ባሕቲ መስከረም ንኽትበጽሕ እዚ ኩሉ ንሪኦ ዘለና ኣስመራ እዩ። ህዝባ ረኣይዎ። ሰብ ከተላልዩ ትኽእሉ ኢኹም፣ ከም ድላይኩም እንዳረኣኹም ክትከዱ ትኽእሉ ኢኹም። ኣስመራን ኣስመራ እዚኢታት እዩ ዘዘኻኽረካ። እሳን ታክሳን ከመይ ኣላ ኣስመራ? እቶም ጽቡቕ ትደልዩ ምሳይ ተጓዓዙ እንድያሞ። ጽባቐ ኣስመራ እንዳረኣኹ ይኸይድ እየ ዘለኹ፣ ምሳይ ተጓዓዙ። ኣብዚ ከባቢ ኤዱኬሽን በጺሐ ኣለኹ። ከባቢ ኤዱኬሽን ዝኾነ ኮንሰርት ኣሎ። እንታይ እቲ ኮንሰርት? ስእልታት ዝሽየጦ ይመስለኒ ዝርኢ ዘለኹ። ሕጂ ርእየ ኣለኹ ኣነ በጋጣሚ። እስከ ናብኡ ገጽና ክንከይድ። እንታይ እዩ እቲ ስእልታት እናረኣናዮ ክንከይድ ኢና። መብዛሕትኡ ንመንነት ኤርትራውያን ዝገልጽ እየ ኣብዚ ዝርእዮ ዘለኹ ኣሳእል። ኩሉ ካብዚ ጀሚርካ ኩሉ ንመንነትናን መነባብሮናን ዝገልጽ ኣሳእል ብሓያላት ኣርቲስት ዝተሳእለ እዩ ዝመስል። ኣብዚ መንነትናን ብሄራትናን ዝነግር እዩ። ኣብዚ እቲ ህድሞ ናይ መንነት መንበሪና እዩ። ብጣዕሚ ጽቡቕ። ብኸመይ፣ ብምኽንያት ሓድሽ ዓመት ድዩ ብምንታይ ተዳልዩ እኮ ክሳብ ሕጂ ርግጸኛ ኣይኮንኩን። ሰባት ረኺበ ስጋዕ ደዕልል። ንኽትሪኦ ግን ደስ ዝብለካ፣ ኩሉ ህዝቢ ይሽምት እዩ ደሎ። እናረኣየን እናሸመተን እዩ ዝኸይድ ደሎ ህዝቢ። ኣብዚ ምስ ንርኢ ናይ ደቂ ኣንስትዮ እዩ እዚ ናይ እዝኒ፣ ግን ምስቲ ናህና ድኸይድ እዩ። ወላ እቲ ናይ እዝኒ ከምዚ ባንዴራ ኤርትራ፣ እዚ ናይ እዝኒ ካርታ ኤርትራ ዘለዎ ኩሉ ሲ ታሪኻዊ ዝኾነ እየ ዝርኢ ዘለኹ ኣብዚ። ናይ ደቂ ኣንስትዮ ናይ እዝኒ ከሎስ መብዛሕቲ ግን ንመንነትና ዝገልጽ ኮይኑ እየ ዝሪኦ ዘለኹ ኣብዚ። ናይ ኣፍሪቃ ካርታ ኤርትራ፣ መመሸጥ ክኸይድ እየ በዚ እውን ንርኢ ኣለኹ። ኩለን ደቂ ኣንስትዮና ናይ እዝኒ ናይ ክስታይ ፋሻሸላ እየን ዘለዋ። እዚ ሕጂ እንታይ ናይ መፋትሕ? ኦኬ። ኣብዚ ዘሎ ሰኣል እንድሕራይ ብደቂቕ ወፂኡ ብጣዕሚ ደስ ዘብሉኻ ኣሳእል እዮም። ናይ ቀደም ጀጋኑ ሰብ ታሪክ እዮም ኩሎም ኣብዚ ዝሪኦም ዘለኹ። ናይ ብሓቂ እቲ ነዚ ዝሰኣለ ሰብ ናይ ክቡር ፕረዚደንት ኣሳእል ብዙሕ ርኢ ኣለኹ። ኣብዚ እታ ትስሕበኒ እዚኣ እያ ንዓይ። ናይ ፕረዚደንት ኢሳያስ እታ ትስሕበኒ ስእሊ እዚኣ እያ። ናይ ብሓቂ ናይ ኩሎም ኣሳእል እየ ክርኢ ጸኒሐ። ኣብ ከባቢ ኤዱኬሽን ገና ኣይወዳእናን፣ ኣብ ቅድመይ እውን ኣሎ። ብዛዕባ እንታይ ምዃኑ ንዕኡ እንዳረኣና ንከይድ ኢና። ኣብዚ እውን ጽቡቕ ፍሉጥ እዩ ክርዳእካ፣ ሓምሓም እዩ። ገለ ዓይነት ገይረን እየን ሰሪሐንኦ ዘለዋ እምበር ሓምሓም ምዃና ፍልጥቲ እያ። ግን ከመይ ገይረን ሞዶፊ ገይረን ኣቕሪበንኦ ኣለዋ፣ እቲ ዘገርም ነገር እዩ። ጸጋኻ ካብቲ ናትካ ንብረት እንታይ ትምስርሖ እዩ እቲ ሓቂ። ናይ ብሓቂ ከዓኒ ጽቡቕ። ኣው፣ ብጣዕሚ ደስ ዘብል እዩ። እዚ እውን እግረ መገድኻ እንዳኸድካ ናይ ህፃናት ክትማላእ ትኽእል ኢኻ። ስራሓት ናይ ዓድና እዩ ምሽ? ናይ ኤርትራ እዩ። ኣብዚ ዝሰራሕኹሞ እዩ። ናይ ብሓቂ ናይ ሎሚ ሓድሽ ዓመት ፍሉይ ዝገብሮ ኩሉ ኤዱኬሽን ካብ ጫፍ ንጫፍ ክንሪኦ ጸኒሕና። ኩሉ ምሳና ዝኸይድ ናይ ካልእ ሃገር ኣይረኣኹን። ኣብ ስእልታት ይኹን፣ ኣብ ቦርሳታት ይኹን፣ ኣብ ኩሉ እዚ ክንጥምቶ ዝጸናሕና ንመንነትናን ሃገራውነትናን ዝውክል ኩሉ ስራሕ ኣብዚ ክርኢ ጸኒሐ። ኣብ መጨረሻ ከዓ ናይዛ ሓፍትና ባዕላ ዘፍረየቶ ናይ ህፃናት ቆቢዕን ገለን ምርጓዱ ክትመፁ ከለኹም ኣብ ደገ ናብ ወፃኢ እንትቕመጡ ኤርትራውያን ካብዚ ምሽማት ኣገዳሲ እዩ። ዋላቶም ዓበይቲ እውን የድልየና እዩ። ምስዚ ደሎ ቁሪ ብጣዕሚ ጽቡቕ። የቐኒልና ዝሓፍተይ። ኣብዚ ከዓኒ ዝሕጸብ ፓምፐር ናይ ቆልዓ ዝሕጸብ። እቲ ካልእ እዩ ዜንስትሮዊ ተጠቒምካ ድርብዮ እዩ። እዚ ግን ተሓጺቡ ካልኣይ ግዜ እቲ ቆልዓ ክጥቀመሉ ዝኽእል እሞ ከዓ ስራሓት ናይ ዓድናን ናይ ሃገርናን። ቴንክ ዩ። የቐኒልና። ሓራይ ካብ ከባቢ ኤዱኬሽን ንኸተማ ገጽና ኢና ክንከይድ ሕጂ። ሕራይ፣ እዚ ዘለናዮ ቦታ ከዓ ሕጂ ኣስመራ ካፈ ጥቓ ባር ሞኳ ኢና ዘለና። ኣስመራ ካፈ ፍልጥቲ እያ። ካብ ቀደም እዚ ልደት መጸ ወቂባ ተሕልፎ ገዛ እያ። ሎሚ ግን ብፍሉይ መልክዑ ኣብዚ ሓድሽ ዓመት እዚ ከመይ ገይሩ ኣወቂብዋ ኣሎ ንምርኣይ ባዕልኹም ረኣይዎ። እሱ ኣይኮነን ዘገርም፣ እቲ ቆልዓ ሰበይቲ ኩሉ ልክዕ ከም ጉንበት 24 እዩ። ጽቕጥቅጥ እዩ ሕልፉና እንዳበልካ ተዳፋፊእኻ እዩ ምሕላፍ ደሎ። ምኽንያቱ ረኣይዎ፣ ኣብዚ ቅድመይ ዘሎ ህዝቢ ርሑስ ሓድሽ ዓመት፣ ርሑስ ልደት እናበልና፣ እዚ ዓመት እዚ ዓመት ኤርትራውያን፣ በቃ ዓመት ናይ ኤርትራውያን ኢለ ይድምድሞ ኣለኹ። ደምዲመ ግን ኣይኮንኩን፣ ክንከይድ ኢና፣ ምልእቲ ከተማ ክንሪኣ ኢና። ኣራይ፣ ሕጂ ኣስመራ ካፈ ባር ሞካ ሓሊፈ ንውሽጢ ከተማ እየ እስካዕ ሕጂ ዘለኹ። በብሓደ እንዳረኣናዮ ክንከይድ፣ ዝኽርታት ከነሐድስ፣ ኩሉ ክትርእይዎ ኢለ እየ ዝኸይድ ዘለኹ። እቶም ዘየለኹም ብመንፈስ ምሳይ ተዘዋወሩ በዚ ከተማ እዚ። ብጣዕሚ ክሌምኡን ዛሕሉን ደስ ዘብል ሃዋህው እዩ ዘሎ። ልዕሊ እቲ ክሌማን ጣዕመ ሙዚቃ ኣብ ኩሉ ደሎን ህዝቢ መንፈሱ፣ እቶም ህፃውንቲ፣ እቶም ዓበይቲ፣ ኩሉ እቲ መንፈሶም ክትርእዮም ከለኻ ብጣዕሚ እዩ ደስ ዝብለካ። ስለዚ እቲ ዝበልኩኹም ልዕሊ ኩሉ ኣብ ኤርትራ ሕጂ ኣብ ኣስመራ ተጀሚሩ ደሎ ሴማፎሮ ከምዚ ትርእይዎ ደለኹም ናይ ብሓቂ ደስ ዝብለካ ሴማፎሮ እዩ። ሰብ በገባብ ዝሰግረሉ እዩ ተፈጢሩ ደሎ። ካልእ ዘይነገርኩኹም ሓንቲ ሴማፎሮ ካሜራ ተሰቒላታ ስለ ዘላ ኣብ ላዕሊ፣ ዝኾነ ኣውቲስታ ካብዛ ካሜራ እዚኣ ከሽክዕ ኣይክእልን እዩ። ቁሩብ ናይ ኣጋር ይኹን ሞተሪስታ እውን ከነጉድል ክንክእል ኢና ማለት እዩ። ምኽንያቱ ካሜራ እንድሕራይ ኣሎ ብዙሕ ድኻም ኣይክህልወናን እዩ። ሰባት ወይ ትራፊክ ኣብ ጽርግያ ተገቲሮም ኣይክውዕሉን እዮም ኣብዚ ሓድሽ ዓመት ድብል ግምት ኣለና ኣነ። ምኽንያቱ እዚ ሴማፎሮ ንሪኦ ዘለና ኣጋር ዝሓርፈሉ እዩ። ሕጂ 15 ካልኢት ኣለዎ ክሰግር፣ በዚ ፍቑድ እዩ። መኪና ኣብ ዘለዎ እዩ ጠጠው ክብል። ቀይሕ ምስ ወልዐት እሳ ከዓ መኪና ክሓልፍ እዩ፣ ኣጋር ጠጠው ክብል እዩ ዘለዎ። ልዕሊ እዚ እንድዒ ጽባቐ ኣሎ ድብል እንተሎ ባዕሉ ይዛረብ። ኩሉ በጋባብ መስርዑ ሓልዩ ዝኸይድ ህዝቢ እዩ። ግን ከምኡ ከዓ ስለ ዘድሊ ምስ ምዕባለ እዩ ተገይሩ። ናይ ብሓቂ ደስ ዘብል ሴማፎሮ፣ ኩለን ነፍሲ ወከፍ ሴማፎሮ ካሜራ ኣብ ላዕሊ ተሰቒልለን ኣሎ። ንዓ በጃኻ ኣይሓለፍኩን፣ ከምዚየ ገይረ ገለ ድበሃል ነገር የለን። ካሜራ ዘምልጥ የለን። ቀርቀብ ቀያሕ ተወሊዓ ከላ ዶ ሓሊፍካ? እወ፣ ሕጂ ትሕተት። ስለዚ ምዕባለና ናበይ ሰጒምና ኣለና? ኣብዚ ሓድሽ ዓመት ቀንዲ ከም ትሕዝቶ ኣምፂኤ ዘለኹ እዚ ሴማፎሮ እዩ። ምኽንያቱ ናይ ቀደም ሴማፎሮ ቀያሕ፣ ብጫ፣ ሰማያዊ እዚኤን እየን ነይረን። ሕጂ ግን ናይ ኣጋር መስመር ገይሮሙልና ኣለዉ። ካሜራ እውን ኣብ ላዕሊ ተሰቒሉ ኣሎ። ካብ ካሜራ ከተምልጥ ኣይትኽእልን ኢኻ። ስለዚ ምስቲ ምዕባለ ሓደ እሱ እቲ ዝበልኩኹም፣ እዚ ክንሱ ኩሉ ህዝቢ ኤርትራ ነዚ ፈሊጡ ነቲ ንሪኦ ደኣ ንእመነሉ እምበር ነቶም ገለገለ ድብልዎ ኣይንስማዓዮ። ንሕና ኣብ ስራሕ ኣለና፣ ኣብ ህንጸት ኣለና፣ ንሃንጽ ኣለና። ገለ ዓይነት እንዳ ካፈ እዩ ኣብዚ ደሎ፣ ጽማቁን ገለን ኣቲና ምሰተና፣ ግን ግዜ ከይንበልዕ ኢልና ኢና እምበር ኣቲኻ ክስተ ይከኣል ነይሩ። ግን ጽቕጥቅጥ እዩ ደሎ፣ ጽማቕን ዓይነትን ክነግረኩም ኣይክእልን እየ። ሚልክያስ ኣብዚ ኣላቶ፣ ሓንቲ ኣብ ከባቢ ማርካቶ እውን ኣላቶ። እዚ ወዲ እዚ ዳርጋ ብጽማቕ ብዓይነቱን ገለን ፍሉጥ ዝገብር ዘሎ ወዲ እዩ። ሚልክያስ ክንብል ከለና ከባቢ ማትኣ ኣለኹ ማለት እዩ። ማትኣ ከዓ ናይ ቀደም እያ፣ ተሻላሊማ እኳ ኣላ ይሪኣ ኣለኹ ሕጂ። ማትኣ እንድሕራይ ኣቲኻ፣ ከይርሕቀና ውሽጢ እዩ። ማትኣ ደይፈልጥ ሰብ የለን፣ ግን ኣብ ኣፍ ደገ ማትኣ እየ ዘለኹ። ማትኣ ኩለን እየን ወቂበን፣ ንመን ክሳይ ጌርካ ኣብ ውድድር እየን ኣትየን ዘለዋ። ኩለን ኣሸኻኺረንኦ እየን ዘለዋ። ንምንታይ ሸኪሩ ተልኩምኒ፣ 2026 ዓመትና ዓመት ኤርትራውያን እያ። ኣብዛ ኣለኻሉ እታ በርሃውሃው ደበለት ዓመት እዚኣ እያ ያልኩም ከም ነጥቢ ሳዋ ዝበላ እናበልኩም ሓዝዋ። ንኺድ ንጓዓዝ። ከምዚ ዝበልኩኹም ኩለን ካፈታት ትርእይወን ትህልዉ ኢኹም ብዓይንኹም። ኩሉ ቆልዓ፣ ሰበይቲ፣ ህፃናት ገለ ከመይ ይዛወሩ ኣለዉ ረኣይዎም። ናይ ብሓቂ ደስ ዘብል ሃዋሁ እዩ ደሎ። ባሕቲ መስከረም ተበፂሕና ግን መዓት ኣለም እዩ ክህሉ ዝኽእል። ግን ቁሩብ ንዓይ ከዓ ሕለይለይ ክንደይ ኪሎ ሜትር ብእግርና ንኸይድ ኣለና። ቁሩብ ድኻም ደሓን ኣኽለካ ሲኔማ ኢምፖሮ ተሪኢኻና ካብኡ ንመለስ ተልኩምኒ ጽቡቕ። ሲኔማ ኢምፖሮ ኣብ ቅድመይ ደላ እያ። ኣብ ውሽጥን ወጻእን ደለኻ ኩልኻ ነዛ ሲኔማ እዚኣ ዘይረኣኻን ኣብዛ ሲኔማ እዚኣ ዘይሰሓቅካን ኣብዛ ሲኔማ እዚኣ ዘይደወርካን ክትህሉ ኢለ ኣይሓስብን እየ። ከም ቀደማ እያ ደላ ሲኔማ ኢምፖሮ። ከም ቀደማ ኣላ፣ ጽቡቕ ኣላ፣ ወቂባ ትርእይዋ ኣለኹም። ናብኣ ገጸ ኸይድ እሞ ኣብቲ ጥቓ ናይ ብሓቂ ገለ ዓይነት ቶስት ሃምበርገር ገለ እዮም ዝሸጡ ዘለዉ ኣብቲ ውሽጢ። ፓስተታት፣ ፒሳ፣ ጣዕሚያ ትበሃል ከኣ ኣላ ጽብቕቲ ኣብስል ኣቢሎም ዝሸጥዋ። ኩሉ ሰብ እንዳሸመተ ንደቁ ንገለ እንዳበልዐ፣ እንዳኸድካ ድኽም ተልካ እንዳበላዕኻ፣ ኣነ ስለ ዘይበላዕኹ እየ ባሕቲ መስከረም ኣይተብጽሑኒ ድብለኩም ዘለኹ ደኺመ። ወይ ኣብ ገለ ኮፍ ኢልካ ይዕለና እንድሕር ኢልኩም ከኣኒ ኮፍ ኢለ ኣብ ገለ ላተርያ ከዕልል እኽእል እየ። ስለዚ ኢምፖሮ ከምቲ ዝበልኩኹም ከም ቀደም ኣላ። ከተማ ኣስመራ ነዚ ሓድሽ ዓመት 2026 ብዓቢ ጽምብል እያ ጸምቢላቶ ደላ። ሎሚ 31 እዩ፣ ጽባሕ ከመይ ክትውዕል እያ ኣብኡ ከለና ባዕልና ርዱእ ነገር እዩ። ቆልዓ ሰበይቲ ኩሉ ይዕንድር እዩ ዘሎ። ኤርትራዊ ዘይዓንደረ መን ይዕንድር እዩ እቲ መልሲ። ንኤርትራዊ ዘይተገብአ ከምዚ ዓይነት ሓጎስ ንመን ይግብኦ እዩ እቲ መልሲ። ተመለስ ኣፍቂድናልካ ኣለና ስለ ዝበልኩሙኒ ካብዚ ክምለስ ንባሕቲ መስከረም ሕጂ ኪሎ ሜትር እያ። ቁሩብ እቲ ዕድመ ድፍእ ኢሉ ኣሎ፣ ከይንደኽመኩም ወይ ኣብ ገለ ኮፍ ኢለ ከዕልለኩም ተኾይነ ከዓ ከነዕልል ንኺድ። ደሓን ዲና፣ ደሓን ዲና። ኣያንያ። كيف الحال يا ከመይ? سيدة؟ ኩሉ ዕሩይ ድዩ? ኣብዚኣ ንእሽተይ ዝሰርሕ ኣላ። ኣረ፣ ኣረ። እወ፣ እወ። ሕራይ ኢምፔሮ ጸኒሕና፣ ሲኔማ ኢምፖሮ፣ ኢምፖሮ ተልካ ሞደርና ጥቓኣ ደላ እያ። ሞደርና እውን ካብኣ ዘይትሰንፍ ጽብቕቲ ካፈ፣ ገለ ዓይነት ማኪያቶን ቡንን ዘለዋ ገዛ እያ። እሳ እውን ውቃቤኣ ረኣይዋ። ሕጂ እቲ ኣወቃቕባ ኣብ ኩሉ እዩ ደሎ። እቲኣ ቁሩብ፣ እቲኣ ቁሩብ ትብሎ የለን። በቃ ብጣዕሚ እዮም ጽቡቅ ገይሮም ተቐቢሎማ ደለዉ ንሓድሽ ዓመት። ንኹላህና ከኣኒ ርሑስ ሓድሽ ዓመት። ዓመት ናይ ኤርትራዊ 100 ካብ 100 ስለ ዝበልኩ፣ ኣብዛ ዓመት እዚ ዓቢ ለውጢ ክትርኢ ምዃንካ ተኣማሚነ እዛረብ ስለ ዘለኹ፣ ሳዋ ሓሳዊ ክበሃል ኣይደልን እየ። ብዙሕ ለውጢ ክትርኢ ኢኻ ኤርትራዊ። ድሮ ጀሚርናዮ ብዘለና ሴማፎሮታትን ካልእን ክነግረኩም ጸኒሐ። መገዲ ከረን እውን ከይደ ክስእሎ እየ ከርእየኩም እየ። መጺእኹም ክትርእይዎ ስለ ዝኾንኩም ጸገም ዝበሃል ነገር የብሉን። መገዲ ደቀምሓረ እውን ከይደ ክወስደኩም እየ ክትርእይዎ ኢኹም። ስለዚ ኣብዚ ሓድሽ ዓመት እዚ ንኹሉ ኣብ ውሽጥን ደገን ደሎ ኤርትራዊ ማሰይ እናበልኩ ዘይረኣናዮ ቦታታት ተሎ ክንሪኦ ኢና። በዓል ባር ቸንትሮ ገለ ቅድሜና ስለ ዘሎ ንባር ቸንትሮ ገጽና ክንከይድ ኢና። ካብ ሞደርና ንባር ቸንትሮ ገጸ እየ ዝኸይድ ዘለኹ። ኣብዚ ንቆልዑ ዝኸውን መጻወቲ ኣብዚ ጎደናታት መሊኡ እዩ ደሎ። ናይ ብሓቂ ደስ ዝብለካ። ሓንቲ ወይ ዝበልኩኹም፣ እቶም ዘየለኹም ምሳና ኣብ ርሑቕ ቦታ ዘለኹም ኤርትራውያን፣ ብፍላይ ራብዓይ ግንባር ረኣይዎ። ምሳይ ከም ዘለኹም ጌርኩም ቁረጽዎ። ተሓጎሱ ምሳይ፣ ደስ ይበልኩም ምሳይ። ኩልኻ ኣብ ስደት ትነብር ኤርትራዊ ተሓበን። እዚ ዓድኻ፣ እዚ መሬትካ እሞኒ ተሓበን። ኣስመራ ኸኣ ካብቲ ዝነበረቶ ዝያዳ ወቂባን በሪሃን እያ ትረኣየኒ ደላ። ስለዚ ናይ ዘለኣለም ብርሃን ይግበረላ ነስመራ። ቁሩብ ከዕርፍ ኣብ ገለ ስለ ዝበልኩኹም፣ ኣበይ ኣትየ ኣለኹ? ከባቢ ባር ቸንትሮ ፑፓ። ኣብ ፑፓ ኢና ዘለና። ፑፓ ዝተፈላለየ ናይ ስፖርት ክዳውንቲ ኣሎ፣ ጫማታት ኣሎ። ብጣዕሚ ደስ ዝብለካ ትካል እዩ። ፑፓ ካብ ቀደም እቲ ዝሕዞ ክዳውንቲ ኹን ማልያታት ኹን ናይ ብሓቂ ደስ ዝብለካ እዩ። ዝደለኻዮ ከኣኒ ኣብ ዝደለኻዮ ሰዓት ትረኽበሉ ትካል እዩ። ሕጂ ንመዓልቲ ንሓድሽ ዓመት ድነፍሖ ደሎ ኣብዚ እንተትርእይዎ፣ ሕጂ ልክዕ ነነፊሑ ክወስደን እዩ ንደገ፣ ቆልዑት ድማ ክገዝእዎ እዮም። እቲ ድንፋሕ ግን ስቕ ኢልካ ንስለ ምንፋሕ ኣይኮነን። ባላንቺና ጥራሕ ዘይኮነ፣ ባንዴራ ኤርትራ ዘለዎ ባላንቺና እዩ። እዚ ንቆልዑ ማዕረ ክንደይ ባንዴራኦም ደስ ኢልዎም ከምዚኣ ክገዝኡ ከም ዝደልዩ ኣብዚ ከለኻ ርዳእካ እዩ። ናይ ብሓቂ ውቅብቲ ገዛ ፑፓ። ፑፓ፣ እዚ ዋናጩ እዚ ትርእይዎ ዘለኹም፣ ፑፓ ብሓፂሩ ናይ ስፖርት ክዳውንትን ዋናጩን ጫማታትን ዝርከቡ ገዛ እዩ። ኣብቲ ስእሊ ከዓ ምዚ ዋናጩ ንመን ርአ ከዓኒ ሓድገንበስ እየ ድብሎ ኣነ። ክቡር ፕሬዚደንት ከዓ ርኣይዎ ተሰቒሉ ኣሎ ብዓቢ። ናይ ብሓቂ ደስ ዝብለካ ፕሬዚደንት፣ ሓያል መሪሕነት፣ ሓያል መራሒ ኣብዚ እነወልኩም ምስቲ ዋነጩ። ኤርትራን ኢሳያስን ናይ ብሓቂ ኢሳያስ ዘለኣለም ይንበር፣ ሓያል መሪሕ ኢለ ዝምክሓሉ እዚ እዩ። ኣነ በይነይ ደይኮንኩ፣ ኩልኹም ትምክሕሉ መራሒ ኢሳያስ ጥራሕ እዩ። እዚ ንዘለኣለም ምንበር። ናይ ብሓቂ ኢሳያስ ኣብዚ ብስእሊ ተሪእኻዮ ኣብ ማልያ እውን ኣብዚ ክትረኽቦ ትኽእል ኢኻ። ኣብ ፑፓ ኩሉ ዓይነት ማልያታት እዩ ደሎ። ኣብዚ እውን ክትረኽቦ ትኽእል ኢኻ። ጽኑዕ ሓያል መራሒ። እዚ ናይ በዓል ልደት ምዃኑ እዩ። ናይ ብሓቂ ፑፓ ናይ ስፖርት ካብ ቀደም ዘይፈልጦ ሰብ የለን። እዚ እቲ ፍርያቶም፣ ዝደለይዎ ክለባትን ገለን ካብዚ እንዳመፁ እዮም ዝወስዱ። ወላ ናህና ግንባር ኣለዉ፣ ክልተ መዓልቲ መፂአ ኣለኹ ምስኦም፣ ካብዚ ብጥርኑፍ ወሲዶም ዝወዳደሩ። ናይ ብሓቂ ኣብ ፑፓ ኮንካ ኮፍ ኢልካ እግርኻ ሴርካ ከተዕልል ከዓኒ ጽቡቕ። ስለዚ ርሑስ ሓድሽ ዓመት ኩልኹም ተኸታተልቲ ሳዋ ሽኮር ኢንተርተይንመንት። ሼር፣ ላይክ፣ ሳብስክራይብ ኣይንሕመቕ። ኣነ ኩሉ ግዜ ምሳኹም ኣለኹ። ኣብ ፑፓ ቁሩብ ስለ ዘዕረፍኩ ባር ቸንትሮ ከዓ ክወስደኩም። ሰላም። እዚ ዝጸናሕናዮ ሓራይ ክወስደኩም ኢለኩም ጸኒሐ። እዛ ንሪኣ ዘለና ባር ቸንትሮ እያ። ፈሊጠ እንድየ እቲ ባራት ከዓ ደምጻልኩም ዘለኹ ዝኽርታት ንክኾነኩም ተዘክሮ ንክትገብሩ። ባር ቸንትሮ ኣብዚ ዘሎ ውሽጢ ክፍት ኣቢልካ ተኣቲኻ ውሽጢ ኣቲኻ እንድሕር ኣይከፊትካዮ ደሎ ሸኾርተት ደሎ ሄይሄይ ደሎ ዋዕዋዕ ግርም እዩ ዝብለካ። ናይ ብሓቂ ጽቡቕ ክስታይ እዩ፣ ደስ ዝብለካ። ውሽጢ ክፍት ኣቢልካ ተሪኢኻዮ እሞ ገለ ዓይነት እዩ ደሎ። እቲ ኩሉ እቲ ሰብ መንፈሱን ባህጉን ደስ ዘብል እዩ። ናይ ብሓቂ መርሓባ ኢሎም እዮም ዝቕበሉና ዘለዉ። ሓንሳእ ኣቲና ምሰተና ግን ተመሊስና ክንሰቲና። ኣረ። ሓራይ ይምለስ ኣለኹ ንካቴድራል፣ ምኽንያቱ ርሑስ ሓድሽ ዓመት ኢለ ክፋነወኩም ስለ ዝደለኹ እየ። ድሕሪ ሓድሽ ዓመት ብጽቡቕ መንፈስ፣ ብጽቡቕ ስራሕ፣ ብጽቡቕ ልምዓት፣ ሕጂ ልምዓት እየ ክርእየኩም ኣነ። ኣብዛ ሓዳሽ ዓመት ዝኾነ ክስታይ የብለይን፣ ልምዓት ጥራሕ። እንታይ ንኸይድ ኣለና? በዛ ናይ ደቀ ምሓረ ሶላር ኣብ ሃዳሙ ተተኺላ ደላ ጀሚረ ንኸረን ክወርድ እየ። ካብ ከረን ንደቀ ምሓረ ገጸ ኸይደ፣ ካብ ደቀ ምሓረ ክሳብ ጫፍ ማይ ምነ ቆሓይን ኣደ ጎልቦ ዝበሃል ጽርግያ ተሰሪሑ ደሎ ክወስደኩም እየ። ሳዋ ሽኮር ቃል ትኹነኒ፣ ብህንጻን ብሰሓቕን ጥራሕ ካብዛ ዓመት እዚኣ ሓደ ኢለ ክጅምር እየ። ሕጂ ንካቴድራል እየ ድመልሰኩም ደለኹ። እዚ ህዝብን እዚ መንፈስን ባዕልኹም ትርእይዎ ስለ ዘለኹም ብዙሕ ክስታይ ኣየድልን እዩ። ምኽንያቱ እቲ ሃዋሁ ርኢኻ ከምቲ ዓንተ ወይ ድበልኩኹም ንዓ ከመይ ኣሎ ሓድሽ ዓመት ኢልካዮ ቤላ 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 ስለ ዝኾነ ንቤላ ባዕለይ ጥራሕ ክድምድሞ። ስለዚ፣ ናይ ብሓቂ እቲ መንፈስ ደስ እዩ ዝብለኒ ደሎ። ሰላም ከመይ ከ እንዳበሉና እዮም ዝኸዱ ደለዉ። ከምዚ ዓይነት ተራእዩ ኣይፈልጥን እዩ። ምኽንያቱ፣ ኣብ ኤክስፖ ገለ ቴንዳታት ጌርካ ዳሳት ጌርካ ንርአ ነርና። ናይ ሎሚ ፍሉይ ዓመት ዝገብሮ ግን ኣብ ከባቢ ካቴድራል ዘሎ ዳሳት እዩ። ናይ ብሓቂ ኩሉ እንዳ ፓኒኖ፣ እንዳ ሻሂ፣ እንዳ መጽሓፍቲ ዝኾነ ነገር ዝሽየጡ እዮም ገይሮም ደለዉ። እዚ ናይ ብሓቂ ደስ ዝብለካ ንመጀመርያ ግዜ ኣብ ከባቢ ካቴድራል ዳሳት ተኺልካ ኣብ ማእከል ከተማ፣ ሎሚ ርኢ ኣለኹ ኣነ ከም ሳዋ ሽኮር። ናይ ብሓቂ ከዓ ከምቲ 100 ካብ 100 ዝበልኩኹም ለውጢ ከም ዘለዋ እዚ ዓመት እዚ በዚ ከተርእየና ትኽእል እያ። ኣብ ጉንበት ከምዚ ንብል ከም ዝነበርና ኩላህና ንፈልጦ ኢና። ጉንበት 24 ሙሉእ ጽርግያ ረጊጽካ እኽየድ ከም ዝነበረ ኣብ ሓድሽ ዓመት ብዙሕ ኣይኮነን። ሎሚ ሓድሽ ዓመት ግን ነብሱ ነጊርዎ ኣሎ ኤርትራዊ። ኩሉ ቆልዓ ሰበይቲ ነብሱ ነጊርዎ ተፈሲሑ ደሎ። ዓመትናያ ይግብኣና እዩ። ኤርትራዊ ዘይተሓጎሰ መን ይሕጎስ? እቲ ብኣና ድሓርር ክርትም ይበል። እንተ ንሕና ግን 2026 ዓመት ኤርትራውያን እያ። ወዓሰላማ ንኺድ ንቐጽል ንካቴድራል። ያ ሳዋ ሽኮር ተሃርሙ። ደስ ዝበለትካ ንዓኻ። ተበቲኻ እንድያ ሞዘላ ስልኪ እያ። ደሓን፣ ደሓን። ከም ገለ ጌርካ ሓንቲ ዝኾነት። ሓራይ ናይ ሓዲ መን ኢኻ እሞ? ሄርሞን። ሄርሞን ጸጋይ ከኣ ሓንቲ ናይ ሓድሽ ዓመት ክራር ሒዙ ማእከል ጎደና ስለ ዝጸንሓኒ፣ ሓንቲ ደስ ዝበለቶ ንዕኡ ከስምዓና ናይ ሓድሽ ዓመት። ፍቕሪ ስኒት ከባቢና፣ ነዋ ሓጎስ ሙሉእ ጥዕና፣ ሓድሽ ዓመት ይግበረልና። ሓድሽ ዓመት ይግበረልና። ፍቕሪ ስኒት ሙሉእ ጥዕና፣ ራህዋ ሓጎስ ኣብ ከባቢና፣ ሓድሽ ዓመት ይግበረልና። ሓድሽ ዓመት ይግበረልና። ሓድሽ ዓመት ይግበረልና። ሓድሽ ዓመት ይግበረልና። የቐንየልና ወዲ ጸጋይ ዓርከይ፣ ናይ ብሓቂ ናይ ሓድሽ ዓመት ማዕረ ክንደይ ተሓጒሶም። ኣብ ጓይላ ኢኻ ክራርካ ሒዝካ ትኸይድ። ብምኽንያት ሓድሽ ዓመት ግን ደቂ ገዛውቲ እዮም መተዓብይቲ ክራሮም ሒዞም ኣብ ማእከል ከተማ ይጻወቱ ስለ ዘለዉ፣ ንኹላህና ርሑስ ሓድሽ ዓመት። ኣሜን፣ ኣሜን፣ ኣሜን። ኣሜን፣ ኣሜን፣ ኣሜን። ሕራይ፣ ሕራይ። ፍቕሪ ስኒት ከባቢና፣ ነዋ ሓጎስ ሙሉእ ጥዕና፣ ሓድሽ ዓመት ይግበረልና። ሓድሽ ዓመት ይግበረልና። ፍቕሪ ስኒት ሙሉእ ጥዕና፣ ራህዋ ሓጎስ ኣብ ከባቢና፣ ሓድሽ ዓመት ይግበረልና። ሓድሽ ዓመት ይግበረልና። ሓድሽ ዓመት ይግበረልና። ካቴድራል ኢና ዘለና። ናይ ወዲ ዛግር ደርፊ ተዘኻኽረካ። ካቴድራለ ብዙሓት እዮም ደሪፎምላ። እዛ ንሪኣ ዘለና ኢና ካቴድራለ። ኣብ ከምቲ ደጋጊመ ዝበልኩ ኣብ በዓል ከምዚ ዓይነት ሰባት ክትርኢ ንቡር እዩ። ሎሚ ኣብ ሓድሽ ዓመት ክንድዚ ህዝቢ ተኣኪቡ ውጭ ኢሉ ንሓድሽ ዓመት ክቕበላ ከሎ እንታይ ትመጽእ ኣላ እዛ ዓመት እዚኣ ርድእቲ ስለ ዝኾነቶ እዩ ቆልዓ ሰበይቲ ኣብዚ ዘሎ። ንሕና ኤርትራውያን ኣብ 2026 100 ካብ 100 ስለ ዝበልኩኹም በርሃውሃው ኢሉ ዝረኣየና እዩ። ካቴድራል እዚኣ እያ። ሓንቲ ከዕልለኩም እየ። ኣብ ሓፈሻዊ ፍልጠትና ሓደ መጺኣቶ ኣስካላ ኣስካላ ካቴድራለ ክንደይ እየን ኢሎም ሓቲቶሞ። ኣነ ንባዕለይ ኣይፈልጣን ነይረ። ኣስካላ ኣስካላሲ መን ክቖጽሮ እዩ እሞ? ዋ፣ ኣይፈልጣን እየ ምስ በለ ሓደ መሊስዋ፣ እሱ እታ ካምሲን ወሲድዋ። ምፍላጣ ጽቡቕ እዩ። ኣነ እውን ድሕሪ ሕጂ ብቲ ዘለኹም ሕቶ ከይትመጻኩም ብካቴድራለ፣ ኣስካላ ኣስካላ ካቴድራል ክንደይ እያ ተተባሂልካ 14 እየን። እስከ ግን ንኸረጋግጽ ክቖጽረን እየ። ምኽንያቱ ኣብ ሓፈሻዊ ፍልጠት ስለ ዝሰማዕኹዋ እምበር ኣይረኣኹዋን። ብትኽክል። ኣይተጋገኹን፣ 14 እየን። ኣይተጋገኹን ኣለኹ። ስለዚ ድሕሪ ሕጂ ንካቴድራል ብኸምኣ ምፍላጣ ጽቡቕ እዩ። ዝኸበርኩም ተኸታተልቲ ሳዋ ሽኮር ኢንተርተይንመንት፣ ኣኣብ ዘለኹሞ ራህዋን ሰላምን እናተመነኹ፣ ንኹልኹም ርሑስ ሓድሽ ዓመትን በዓል ልደትን ይግበረልኩም እናበልኩ፣ ክቕጽል እንተኾይነ፣ ኩሉ እቲ ብጸብጻብ ክበኩም ዝጸናሕኩ ምዕባለታት ናይ ኣስመራ፣ ሓድሽ ምትካል ሴማፎሮታት ዝነበረ ጥራሕ ዘይኮነ፣ ዘይነበሮ ጎደናታት፣ ሓድሽ ምትካል ካሜራ ንሴማፎሮ ዝከታተል፣ ኣበየናይ ምዕባለ ንኸይድ ኣለና፣ ባዕልኹም ቁረጽዎ። ካብ ጽባሕ ድሕሪ ጽባሕ ትራፊክ ዶ ድኻም ዶ ገለ ድበሃለሉ ክስታይ የለን። ዋዕዋዕ እዩ ደሎ እዚ ከተማ፣ ረኣይዎ፣ ብጣዕሚ ደስ ዘብለካ ሃዋሁ እዩ ደሎ። ካቴድራል ከርእየኩም ጸኒሐ፣ ኣምባሳደር እውን ትርእይዋ ስለ ዘለኹም፣ ኣምባሳደር ዘይፈልጥ ኣሎ ማለተይ ኣይኮንኩን። ንተዘክሮታት ንምርኣይ ግን ኣምባሳደር እውን ማዕረ ክንደይ ኣፍ ደጊኣን ገለን ወቂቡ ኣሎ፣ ረኣይዎ። ኩለን ማዕሪገን እየን ደለዋ። ኣምባሳደር ታነዋሕ ኣብዚ ውሽጢ ከተማና ዘላ ሆቴል እያ። ብጣዕሚ እታ ዝጸበቐት ግርማ ሂባቶ ደላ ነዚ ከተማና ምስ ካቴድራል ትመዓራረ ዶ ትኸውን? እዋ፣ ክሳብ ርእሲ ይመዓራረያ እየን። ናይ ብሓቂ ግን በዚ ኮይኑ በቲ ርሑስ ሓድሽ ዓመት ጥራሕ እየ ክብል ዝደሊ ንኩልኹም ኤርትራውያን። ስኒት ከባቢና ነዋ ሓጎስ ሙሉ ጥዕና ሓድሽ ዓመት ይግበረልና። ሓድሽ ዓመት ይግበረልና። ፍቕሪ ስኒት ሙሉ ጥዕና ራዋ ሓጎስ ኣብ ከባቢና ሓድሽ ዓመት ይግበረልና። ሓድሽ ዓመት ይግበረልና። ሓድሽ ዓመት ይግበረልና። ሓድሽ ዓመት ይግበረልና። እዚ እቲ ክንብሎ ዝጸናሕና ብደቂቕ ደው ኢለ ምእንቲ ከርእየኩም ኢለ፣ እዚ እቲ ሴማፎሮ ካብቲ ዝነበረ ብሓድሽ ዘመናዊ መሳርሒ ተተኪኡ፣ ሕጂ ረኣይዎ፣ 15 ካልኢት ኣጋር ንኽሓልፍ ይፍቀደሉ ማለት እዩ። በዚ ኣጋር ልክዕ 0 ኢላ ካልእ ቀይሕ ምስ ወልዐ ድማ ኣጋር ደው ክብል እዩ፣ ማካይን ክሓልፋ እየን። ካብዚ ሕጊ እዚ ወጻኢ፣ ምኽንያቱ ኣጋር እናሓለፈ ከሎ መኪና እንተሓሊፉ ካሜራ ተሰቒሉ ስለ ዘሎ ብላዕሊ እቲ ካሜራ ይሕዘካ። ኣነ ከምዚ ኣይሓለፍኩን፣ ከምዚ እባ መሓልባ ዝበሃል ነገር የለን። ካሜራ ሒዛትካ፣ ሒዛትካ እዩ። ናይ ብሓቂ ማዕረ ክንደይ ምዕባለ ኣተኣታቲና ኣለና። ኣነ በዛ ካሜራ እየ ተገሪመ ዘለኹ። ናይ ብሓቂ ከኣ ጽቡቕ ንስጉም ከም ዘለና፣ ናይ ኤርትራ ጽቡቕ ትደሊ ኩልኻ በዚ ኣጋጣሚ እዚ ክትሕበንን ክትሕጎስን ስለ ዝደለኹ እየ ነዚ ዝሕብረኩም ዘለኹ። ዝኸበርኩም ተኸታተልቲ ሳዋ ሽኮር እንተርተይንመንት፣ ኩልኹም ሸር፣ ላይክ፣ ሳብስክራይብ ትገብሩ ብልቢ እየ ደመስግነኩም። ኣነ ወላቶም ደዊልኩም ኣጆኻ ኣብ ጎንኻ ኣለና ትብሉ እውን ዝያዳ ንዓኹም የመስግን። ኣነ ሕጂ ክብል ደልየ ዘለኹ ግን ምስዛ ሓድሽ ዓመት ሳዋ ሽኮር እንታይ ኢኻ ፕሮሚስ ትኣትወልና ኢሉ ዝደወለለይ ሰብ ነይሩ ካብ ደገ። እወ፣ እቲ ፕሮሚስ ዝኣትዎ፣ እቲ ዝነበረ ክገድፎ እንታይ እዩ፣ ምስ ዘድልዩኻ ሰብ ክንዳኻ ዘይኣኽሉ ምዝራብን ምጽራፍን ጽቡቕ ኣይኮነን ዝብል ብዙሕ ኮመንት ስለ ዝመጸ፣ ኣብ ጸርፍን ኣብ ካልእን የለናን ንሕና፣ ኣብ ከምዚ ኣብ ምዕባለን ኣብ ህንጻን ኢና ዘለና እሞ፣ ካብ ሕጂ እንታይ ኢኻ ፕሮሚስ ትኣትወልና ዝበልኩም ሰባት ግን፣ ብዛዕባ ህንጸት ሃገር መዓልታዊ ሓበሬታ ክበኩም እየ። እንታይ ይህነጽ ኣሎ ብኣካል እናረኣኹኹም ክኸይድ እየ። ካልእ እቶም ንዓይ ትጽበዩኒ ብሕክያን ብጆክን ክቕጽሎ እየ። ደርፍታት እውን ጠፊእኻና ረሲዕካና ትብሉኒ ኣብዚ ሓድሽ ዓመት እዚ ክጅምር እየ። ስለዚ ጠጥዑሙን ጸጽቡቑን ጥራሕ ካብዛ ሓድሽ ዓመት ዕለት 1 ጀሚረ ክፍንወልኩም እየ። ኮመንት ከይትሓምቁ፣ ከምዚ እንደለና ከምዚ ግበር ድብል ርእይቶታት ናትኩም ከኣ ስለ ዘገድሰኒ ንዓይ ኣይትሕመቑ። ኣነ እዘን ኢለኩም ዘለኹ ህንጸት ሃገር ቀዳምነት ክሕብር እየ። ኣበይ ተሃኒጹ፣ ኣበይ ተሰሪሑ፣ እንታይ እንታይ እናሓበርኩኹም ክኸይድ እየ። ካልእ ደርፍታትካ ኣዘኻኽረና ትብሉኒ ዘለኹም ብክሊብን ብገለን ገይረ ክመጻኩም እየ። እቲ ተዋስኦ እውን ትገድፎ ኣለኻ ዝበልኩምኒ ጠጥዑሙ ንህንጸት ድምልከት ድዩ ንመስሓቕ ድዩ ክገብር እየ። ወዓሰላማ፣ ኣይንጣፋፋእ፣ ኣብ ጎንኹም ኣለኹ፣ ኣብ ጎነይ ኩኑ። ኣብ ቀጻሊ ክንራኸብ ኢና። ሸር፣ ላይክ፣ ሳብስክራይብ ኣይንሕመቕ። ኣነ ኸኣ ኣብ ጎንኹም ኣለኹ። ጸጽቡቑን መመባሊኡን እንዳጠርነፍኩ ንግሆ ንግሆ ክፍንወልኩም እየ። ኤርትራ ንዘለኣለም ትንበር፣ ኤርትራዊ ዘለኣለም ይተሓጎስ። ዓወት ንሓፋሽ። ኣብ ስደትን ኣብ ውሽጢ ዓድን ዘለኹም፣ ብፍላይ ነቲ ክምህ ዘይብል ሓይልታት ምክልኻል ኤርትራ፣ ርሑስ ሓድሽ ዓመት ይግበረልና። ዘበነ ራህዋ፣ ዘበነ ሰላም፣ ዘበነ ፍቕሪ ንኹሉ ኤርትራዊ። ኤርትራዊ ኩሉ ግዜ ተሓጒሱ ይንበር። ዓወት ንሓፋሽ። ፍቕሪ ስኒት ከባቢና፣ ነዋ ሓጎስ ሙሉ ጥዕና፣ ሓድሽ ዓመት ይግበረልና። ሓድሽ ዓመት ይግበረልና። ፍቕሪ ስኒት ሙሉ ጥዕና፣ ራህዋ ሓጎስ ኣብ ከባቢና፣ ሓድሽ ዓመት ይግበረልና። ሓድሽ ዓመት ይግበረልና። ሳዋ፣ ሳዋ። ሳዋ ሽኮር ኢንተርቴይንመንት።